ጉዞ አበይግ ተፋሪሙ እትጫፍ ተረትሪት ፍለጦ ተሓቁ ብልብ ኸጠምት ሓካይ ዓይኒ እግሪን ዝኸዶ ብዙሕ እዩ ዘመኽኒ ለማዛይ ትጸበ እርኳሕ ሕይወት መንገዲ ሓሞት ከይዝረግ ገጣብል ኸብዲ ውሽጣዊ ጸጋኻ ኒሕካ በራብሮ ትጊት ከይዝርራዕ ምኳቑ በሮ ምኳቑ በሮ ኩሉ ይብጻሕ እዩ ስኒ ተተነኺሱ ብተስፋ ተኾሊዑ ራእይ ተተሓዲሱ ወርሒ እኳ ተረጊጸ ተፈርሙን ተዳሲሱ ዓለም ሰቢባ ውቅያኖስ ተጣሒሱ Of Oromo youths dying for Ethiopia and being killed in its name. Military training, the other is military acquisitions. You extend cheap loans to buy a country. Sudan may face catastrophic food insecurity, and the World Food Programme says كثيرا وحدي المستعلن وكينا تبع تواجي ناسي ما رحكم مسئلنا نقرنا ችግሩን የሚያወይ ኢላኮሜ ያው ለሩ በህማቀት ተላቀ Somalia and Egypt are actively seeking to establish a new بحر ترغيبو ليش واحد هكا هذا 2 years our political work has mainly been stressed in سلام تخاتلتنا هذا channel كما تكونوا سناي كتكونوا ناي وتر مني وتيو لومون كم وترو نخلنا كمرنا كنكعنا نتاريخ كفلتنا زغل كزخاخرنا زغل زبلكو كاب زوبا قرنا افريكا بقتا وي كاب تزواواري مسير تركب زلو زيناتات اكي بمصيلخو كسامو داتا كتكاتلو بتحتنا يعدم نايلو مارسنا مبار دايفرسي كون وي كبزح كلويو كاب تግራይ ፕሮፓጋንዳ አንጻር ኤርትራ ዝግበር ዘሎ ካበዩ ናበይ ገጽ ድማ ክንሪና ንዓባና ዘቕንዕዲ ወይስ ውሽጣዊ ጸገሞም ዘግዱልና ዘሎ ክንሪና ኣብ ኢትዮጵያ ውሽጣዊ ኩነታት ዘሎ ክንሪና ኣብ ኤርትራ ድማ ብዙሕ ካብ ኣብ ፖለቲካዊ መዳይና ኤርትራ ብዙሕ ኣርሳት ክልወኒ ላይ ግበሩ ሰፖርት ግበሩ አብይ አህመድ ኣብ ምሽማት ናይ ኣጽዋራት ይሎ ንዑዝ ደስሱን ክልወናዩ ስለዚ ኣብ ሰብ መወዳታ ብትዕግስቲ ክትከታተሉኒ ብትሕትና ናሓተትኩ መጀመርያ ኣብ ክልል ኦሮሞ ዘጋጥም ዘሎ ኩነታት ንርኢ Of Oromo youths dying for Ethiopia and being killed in its name. Can Oromo elites silence the guns and end the ordeal? Families of Ethiopian soldiers across the Oromia region have recently been informed about the killing of their loved ones during the 2-year war in Tigray. However, unlike in So እንታይና ንርኢ ዘለና ኣብ ትግራይ ዝግበር ዝነበረ ኩናት ንኽልተ ዓመት 3 ዓመት ዝቐጸለ ተገርዎ ንረብሖም ወይ ከዓ ንዘይተርፍ ኢልና ከም ዝጀመርናዮ ዝበልዎ ጀነራላቶም ኣብኡ ዘጋጠመ ሞት ናይ ኢትዮጵያውያን ብፍላይ ድማ ናይ ተወለድቲ ኦሮሞ ናይ ኣምሓራ እኳ ዝዝረብ ኣርስቱ ናይ ኮና ኣብዚ ዋን እዚ ምክንያቱ ፋኖ ካብ ውግን ኣብ ውግውን ስለ ዘሎ ለኩሉ ናይቶም ተወለድቲ ናይ ኦሮሞ ግን ብስቕታ ይንገር ከም ዘሎ እዮም ዝነግሩ ዘለው ኣብቲ ኩናት እቲ ብዙሓት ኢትዮጵያውያን ከም ዝተቐትሉ ዝንገር ተጋሩ እውን ኢትዮጵያውያን እዮም ክትብሉ ትኽእሉ ኢኹም ብሓፈሻ ግን ኣብቲ ኩናት ክጅምር ቅድሚ ምጅማሩ እቶም ተጋሩ ነቲ ሰሜን እዚ ክሃርምዎ ከለዉ ብዙሕ ሰራዊት ከም ዝሞተ ኣብቲ ዋንቲ ተጋሩ ባዕሎም ኣብ ሚድያናቶም ወፂኦም ብዙሕ ግዜ እዮም ተዛረብዎ ዘለው እዚኣቶም ከዓ ተወለድቲ ናይ ካልእ ብሄራት እዮም ኣብቲ ዝቐፀለ ውግእ እውን እንተኾነ እቲ ሰሜን እዚ እቲ ዝበርትዐ ሓይሊ ናይ ኢትዮጵያ ስለ ዝነበረ ብዙሕ ሰራዊት ከም ዝተሃሰዮም እዩ ዝንገር እዚ ኩነታት እዚ ግን ወላ ሓንቲ ኣይተገለፆምን ሕጂ ግን ብሕቡእ ኣብ ኦሮሞ ይንገር ከም ዘሎ እዩ ዝንገር ነቶም ኣብ ትግራይ ዝተገበሩ ኣብ ትግራይ ናይ TDF ሰራዊት ማለት እዩ ብወቅዒ መዓልቲ ሓዘን ተኣዊጅሎም ተብቅዕ ኣብ ናይ ኦሮሞ ግን ዝኾነ ከምኡ ከም ዘይምግባሩ እዩ ዝንገር ስለዚ እዚ ሓደ ካብቲ ኣብቲ ናይ ኦሮሞ ክልል ብዙሕ ኣዘራርቦ ከም ዝኾነ ጎኑ ጎኑ እውን ኣብ ኦሮሞ እዚ ኣብ ትግራይ ዝተኻየደ ውግእ መጀመርያ ኣብ ክልል ኦሮሞ እዩ ናይ ኣብ ስርዓት ተቃውሞ ኣጋጢሞ ነይሩ እቲ ቄሮ ዝበሃል ነቲ ናይ ህወሓት ሓይሊ ወይ ከዓ ናይ ትግራይ ሓይሊ ስዒሩ ንኣቢ ኣብ ስልጣን ምስ ምፅእ ቀልጢፎም እዮም ንዖም ዘይውክል መንግስቲ ምዃኑ ፈሊጦም ቃልሲ ጀሚሮም ስለዚ እቲ ኦነግ ሸነ ዝበሃል ከምኡውን ካልእ ዕጡቃት ጉጅለ ኣብቲ ኦሮሞ ብዙሕ ኣብ ናሓትሕዱ እናተገራጨዎ ብዙሕ ሰብ ከም ዝመውትን ብዙሕ ተወላዲ ኦሮሞ ተፈናቂሉ ከም ዘለዎን እዚ ግን እቲ ኣብ ኣዲስ ኣበባ ዘሎ ምምሕዳር ናይ ኦሮሞ ስለ ዝኾነ
ወይ ካቲ መንግስቲ ናይ ኦሮሞ ስለ ዝበሃል ጉዳይ ናይ ኦሮሞ ዝድንግፀሉ ኣካል የለን ኣብ ሚድያ እውን ክመፅእ ኣይክእልን እዩ ጉዳይ ናይ ትግራይ ብዙሕ ግዜ ምዕራባዊ ሚድያ ሸፈነ ክበ ከሎ ኣብ ኣምሓራ ዝግበር ወይ እውን ኣብ ኦሮሞ ዝግበር ኣብ ካልእ ቦታታት ናይ ኢትዮጵያ ዝግበር ግን ዝግባእ ቆላሕታ ይረክብን እዩ እዚ ኸ ሓደ ካብቲ ፀገም ናይ ኢትዮጵያ እዩ ኣብ ግዜ ህወሓት ወይ ካተጋሩ ኣብ ኣዲስ ኣበባ ን26 ከመሓድሩ ከለዉ ኩሎም ህዝቢ ትግራይ ይኸስቡ ነይሮም ክንብል ኣይንኽእል ኢና ህዝቢ ትግራይ ካብኡ ብዙሕ ከም ዝተሃሰየ ብሰንኪ ህወሓት ዝኽተሎ ዝነበረ ፖለቲካ እቲ ህዝቢ ከም ዝተፀልአ ካብ ኣፎም ክንሰምዖ ኢና እዚ ከዓ ኣብ ኣዲስ ኣበባ ዘመሓደር ሃገር ብብሄራ ዝተመቕለት ብዓልየት ዝተመቕለት ስለ ዝኾነት እቲ ኣብ ኣዲስ ኣበባ ዘመሓድር ዘሎ ስርዓት ዝውክሎ ህዝቢ እቲ ህዝቢ ተፀላኢ ናይ ምዃን ልምዲ ከም ዘሎ ኣብ ኢትዮጵያ እዚ ድማ እንታይ ይፈጥር እቲ ህዝቢ ድሒሩ እቲ መራሒ ካብ ስልጣን ክህሉ ከሎ ዝያዳ ግዳይ ዝኸውን ክልል ናይቲ ህዝቢ ከም ዝኸውን ኣብ ትግራይ ድሮ ንሪኦ ዘለና እዩ ኣብ ኦሮሞ ድማ ኣብዚ እዋን እዚ ዳርጋ እቲ ዝተፀለአ ኦሮሞ እንተሎ ሕብረተሰብ እንተሎ ኣብ ኢትዮጵያ እቲ ኦሮሞ እዩ እቲ ህዝቢ ኦሮሞ ስለ ዝረብሐ ኩሉ እቲ ህዝቢ ኦሮሞ ስለ ዝኸስብ ዘሎ ኣይኮነን ብዙሕ ህዝቢ ኦሮሞ ወላ ሓንቲ ረብሓ የብሉን ኣብዚ ግን እቲ ፖለቲካዊ ኢሊት ንዑ ወኪሉ ስለ ናይ ኦሮሞ እዩ ስለ ዝበሃል ዝያዳ ተነቃፍን ተፀላእን ብኩሉ መዳይ ድማ ሽግር ከም ዘጋጥሞ እዩ ዝንገር ስለዚ እቲ ኩነታት ናይ ኦሮሞ ድማ ሕጂ ናብ ካልእ መኣዝናት ይኸይድ ኣሎ ኣምሓራ ኦልሬዲ ካብቲ ፌደራላዊ መንግስቲ ተኣልዩ በቲ መንገዲ ፋኖ ገይሩ ኩሉ እቲ ፀላውናቱ ወይ ከዓ ዝበዝሐ ኤሊት ናይ ኣምሓራ ምስ ፋኖ እዩ ዘሎ ቀጥታ ዲ ብተዘዋዋሪ ካብቲ ናይ ኣቢ ደገፍ እናወፀ ከም ዝኸደ እዩ ዝንገር ናይ ትግራይ ኣቐዲሙ ተኣልዩ ስለዚ ኣብዚ እዋን እዚ ገባርን ሓዳግን ዘሎ እቲ ህዝቢ ወይ ካብቲ ኤሊት ናይ ኦሮሞ ስለ ዝኾነ ኩሉ እቲ ገበናት ናይቲ ፌደራላዊ መንግስቲ ናብቲ ኦሮሞ ዓሌት እዩ ዝፅጋዕ ዘሎ እዚ ከዓ ነቲ ህዝቢ ዓብ ቃንዛ ማለት ወይ ከዓ ሽግር ከለዎ ሽግር ተደምረ ሽግር Gray, where similar announcements were made a few months ago, allowing families to mourn fallen combatants. The announcements in Oromia have only been silently disclosed to family members without any public statement from the regional government. In Tigray, the interim regional administration had declared 3 days of region-wide mourning, with regional officials, along with individual residents, elites, and opposition political parties in the region, participating in the memorial ceremonies, comforting family members, and recognizing the sacrifices of the fallen soldiers. Unfortunately, it would be difficult to expect similar remembrance ceremonies. So, እቲ ኩነታት ከም ንሪኦ ዘለና ቀሊል ከም ዘይኮነ ተወለድቲ ኦሮሞ ድማ ዋላ እኳ ብወቅዒ ከምቲ ናይ ኣምሓራ ናይ ትግራይን ዓብዪ ኣቴንሽን ናይ ኢንተርናሽናል ኮሚኒቲ እንተዘይተዋህቦም ነቲ ናይ ኣቢ ኣካይዳ ዝቃወሙ ውሑዳት ኣይኮኑን ዝድግፍዎ የለውን ኣይንበልና ዝቃወምዎ ድማ ብዙሓት እዮም ስለዚ እቲ ኩነታት ናይ ኢትዮጵያ ኣብ መወዳእታ ናበይ ገፁ ክኸይድ ከም ዝኽእል ትሪኦ ኣለኻ ነፍሲ ወከፍ ብሄር ኣብ ስልጣን ክመፅእ ከሎ ግዳይ ናይቲ ድሕሪኡ ዝመፅእ ፀገማት ወይ ከዓ እቲ ኤሊት ኣብ ኣዲስ ኣበባ ዘመሓድር ዘሎ ንብሙሉእ እቲ ህዝቢ የርብሖ ማለት ኣይኮነን እቲ ዓሌት እቲ ንኣብነት ናይ ኣቢ ብልፅግና ንነፍሲ ወከፍ ኦሮሞ ዘርብሕ ሲስተም ኣለዎ ክንብል ኣይንኽእል ኢና ብዙሓት ዘይረብሑ ብዙሓት ዝቃወሙ ከም ዘሎ እቲ ኦኔግ ዝበሃል ወይ ከዓ እቲ ኦኤልኤ ሊበሬሽን ፍሮንት ዝበሃል እውን እኮ ኣንፃር ንናፅነት ናይ ኦሮሞ እዩ ዝቃለስ ዘሎ ካልእ ክልላት ድማ ነናቱ ተቃውሞን ቃልስን ከም ዘለዎ ዝፍለጥ እዩ እቲ ኣብ ኣዲስ ኣበባ ኮፍ ዝብል ነቲ ህዝቢ ነቲ ንሱ ዝውክሎ ህዝቢ ብዙሕ ሽግራት ከም ዘስዕበሉ እዚ ናይ ፖለቲካዊ ፀገም እቲ ወታደራዊ ፀገም ድማ ኣብ ሕጂ እውን ንካልእ ውግእ ዝዳሎ ዘሎ ኣብ ኦሮሞ ግን እቲ ቀዳማይ ቆስሊ እውን ኣይሓወየን ኣሎ ካብ ግዜ ናብ ግዜ ኣፍኮርስ ሃገር ብዙሕ ህዝቢ ስለ ዘለዋ ወታደር ንክገብሩ ፀገም የብሎም ብፍላይ ድማ ሽቕለት ኣልቦነት ላዕሊ ስለ ዝኾነ ደሞዝ እንድሕሪ ገይሮም ዝዕስከረሎም ሰብ ኣይስእኑን እዮም ክገፉ ብግፋ ወይ ብሓይሊ ክገብሩ ይኽእሉ ጥራይ ዘይኮነስ ክዕስከረሎም ዝኽእል ሰብ ካምል እዩ 100 ሚልዮን ህዝቢ እንተለካ እሞኻ ካምፓኒታትን ኮርፖሬሽን እንተዘይብልካ ቁጠባ ሕማቕ እንተሎ እቲ እንኮ ደሞዝ ክብዎ ዝኽእሉ ናይ ወታደራዊ ንወታደር ድማ ዋላ ገንዘብ ፕሪንት ጌርካ ክትቦ ትኽእል ኢኻ ምክንያቱ እቲ ብብር ስለ ዝኽፈል መንግስቲ ዋላ ፕሪንት ክገብር ይኽእል እዩ ስለዚ ፕሪንት ገይሩ እውን ክበይ ይኽእል እዩ ኦፍኮርስ ኢንፍሌሽን ክፈጥር እዩ ግን ንሰራዊት ዝኸውን ገንዘብ ኣይስእኒ መንግስቲ ብፍላይ ድማ ኣብ ፖለቲካዊ ቅልውላው ዘሎ መንግስቲ መጀመርያ ንሰራዊት ቀዳምነት ንሰራዊት ክህብ ይኽእል እዩ ስለዚ ኢትዮጵያ ሰራዊት ኣይትስእኒ እያ ክንዲ ዝሞተ ይሙት ዳርጋ ኣብቲ ሰራዊት ዘለዎም ርዲት ካብ ታሪክ ንፈልጦ ነገር እዩ ኢትዮጵያ ኩሉ ግዜ ማዕበል ድሕሪ ማዕበል ሰራዊት ንክትገብር ፀገም ዘይብላ ሃገር እያ ሕጂ ጎኑ ጎኑ ኣቢ ዝገብሮ ዘሎ ንምሽማት ናይ ኣፅዋር ድማ እስከ ንርአ እናበይ ገፁ እዩ ዝኸይ ዘሎ to become a military exporter. But that requires an important step. Identifying your market, figuring out who will buy your products. Looks like India has picked the global south. Reports say New Delhi is going to sign a defense deal with Ethiopia. It will focus on 2 areas. One So, hindi ብዛዕባ ቢዝነስ ናይ ኣፅዋር ክዛረቡ ከለዉ ኢትዮጵያ ግን እቲ ውሑድ ዘለዎም ናይ ደገ ባጤራ ናብ ምሽማት ኣፅዋር የጥፍዎ ኣለዉ ንህንዲ ኦፖርቹኒቲ ናይ ቢዝነስ ዕድል ናይ ቢዝነስ ገይሮም እዮም ዝዛረብሉ ዘለዉ
بحكي زحزن سلازي حدا عفتش أمير رخيبنا لنا بمبال أبي كاب زروخ ببوتا كلوكو بلاك عندي تزجزا زلو زوم بلاك هيك جزا كاب كلوكو زق على سب كلك حين نرجع لنا زغات تاريخنا إثيوبيا كاب كوبا كتلمن ويت تلقح كاب سوفيت تلقح كاب جرمن تلقح كاب I don't know كاب زهبك هاجر كتلقحن كتلمنن زي تاريخنا إثيوبيا في الله يبزح على فيه 55 عام نريو زلنا بهريم الجون كاب هندي عند تلقح عملا كاب دما انت عينت اصواري كجزز فتنزلون هند دما حدش داغا فتيرو لنا بمبال بحقوس يزاربوا له زياده ما تازي تجزت هاجرنا افريقيا يلوم زاربوا كاب زخدت اصوار تراي كتجز ناتا نفسا زخاله اصوار كتفرز قبا زنبرت هاجر ونيا مس زلوا تاريخنا يوقاب قمت بمتاو انت خوني يا it is not كوننت كن كاليو سكن اسمها يوم كميو تكونتا is military training, the other is military acquisitions. You extend cheap loans to buyer countries. They will use that money to buy your weapons. Apparently, the talks are in the final stages. The agreement will be signed after India's elections. Another deal is with Guyana. India's Export-Import Bank has given a line of credit to Guyana. It is worth around $23 million. And what will this money be used for? To buy 2 Indian military planes, the HAL-228 Dornier aircraft. So بحفشة هندي أب هجرات أفريقيا قالوا كلن هجرات العالي سلازق هذا China تزبس أطوار تشيء هجر تكون كلا هندي دم أبتعد عجا قدم ناي قد ودري زلك مني أفريقيان كابزروخ أبوه سلازقزو مخابئ ذاك بوم نزخل انت حقوين كابزخون يمزقزو سلازي هندي دم نزع الدلز كنت كملوا لنا هليكوبتر ديو 940 جيتس ديو تركو أوريدي بزح جزء ناب إثيوبيا درون الشيطة خمسة لا يزنقر سلازي كالوت هجرات عبنا بيزنس opportunity بمركب أصواراتن نخشتا يقويا اللوا هجرات أفريقيا ما توحد جنزب زلون أبا أصوار مفساس أبنت أبي أبزوان زي نايوت أي شرفي لعلت أجم كم زلوا عبس أغطهم زلوا يزنقر كاب أصوار مجزاجن أعرفن بخبور واقع بزي discussions معناتها أصوار أبز حجوان زي قدال اللي كم زكلا discount جلز بحالي لين سلمتاي كلن هجرات تجزء يقويا سلازلوا أوروبا حبرتون كافن دخجازي حسب سلازلو أصوار بتعمي تدلعي زلو I don't know إيرترا بزحت تتوقع على كم تسرح زنجر جن أبزوانزي مقوياي نابصوار مجزاء كم زلو أبزوانزي هجرات وتهدروا عقمن مهنات كل ذك على نخال نجارات وانزيفن نبوت هدروا عقمي إنفستي قبل خمس زلوا بزع جزء بزع فيديوهات صار حالكم على اللغة زلنا يوم مدرخ كابتي يونيبولار أمريكا ترايت مولكون ستاز بلوتون تراي زخي زنبرة نعم مالتي بولار مالتها أنا بوس بلا ويك أحد حيال زي بلو بزحات حيال زلوا وصلوا زخنة أب مونغو خليت حجرات إيدهم كتوز خليه اللون معناته متبمات كله وصلوا زخنة أمريكا نبعلا درجنا أصوارات حتوري وصلوا زلوا بقعت على واجن اتدي أفريقياتون أكيباتون زنبرة بملو أب يوكرين أب كالن سلزت فاتو نبعلا حدش على مسرح وصلوا زخنة أتعبس أجمع دم أبزك تري وياهم أصوارنا أمريكا نهندن تفلي كم زلوا It's ideal for short takeoffs and landings. Apparently, that was a priority for Guyana. These planes will be used for a number of missions, to carry out patrols, to resupply military bases, and to move soldiers around. But Guyana is not done yet. They're also looking at Indian patrol vehicles and radar. Global South countries like Indian military exports. I'll give you more examples. The Philippines has bought India's BrahMos missiles. It's a $375 million deal, and the deliveries of them are from the Global South. Includes Nigeria, the Philippines, Argentina, and Egypt. Again. So, كلن هجرات كم تريون دلهم أصوار مجزاء يقعي خمس زلوا جن هندي تراي كونتنا بتعودتي زيادة كبان العلي زلوا لوا so هندي أبزع عود زي العلي هاد كيت كم تدل زلا يتنقرس كي حنت أرسل There's no colonial stigma, no fears of buying strategic assets from your former colonizers. That's always an advantage. But the biggest draw is the price. Western jets and missiles are very expensive. Indian ones are more affordable, yet lethal. And the reason is quite simple. India faces the same pressures as these buyers. It has to spend a lot on social welfare. At the same time, it So انتهت بالدلا أطوار نأمريكا خد جزء تخين بفتسم كبوريو ما بزعت هجرات أفريقيا خد جزء كلانين سلازي أمريكا أفريقيا بزع نجار كتبا يدخلني ولا كنت نجدا يدخلني أطوار أمريكا أفريقيا وين كجزء عقمية باللومن سلازي ناي تشاينا تزبلت ناي تشاينا يسبز جزء كم بدنا محجي أبزو وانزي إيران حيالنا خونة تمثال جرها سلازي لوا كمون تركي أبو تهدر وعقمي دبوب كوريا سمين كوريا بزع أطوار زفرية هجراتين سلازي أصوار ون حدا أقدس بيزنس أبزوان زي دما راشا
እታ ዝሓየለት ሃገር ኣፅዋር ተፍሪ ኮይና ዘላ of course ምስትገዳ ዘሎ ብቐሊሉ ሰብ ከገዛ ይክልኒ ካልኣይ ድማ እቲ ትሰርሖ ዘላ ቀጥታ ውግእ እያ ትስሎ ዘሎ እውን ብዙሕ ካፓሲቲ ክህልዋ ይክልኒ ምክንያቱ ኣብ ኣክቲቭ ዎር ስለ ዘላ ብሓፈሻ ግን ዓለምና ውድድር በፅዋር ጀሚር ካብቲ ጅምር ሓያል ዋን ጌራላ እዚ ናበይ ገፁ ክኸይድ ይኽእል እንታይ ፅልዋ ክፈጥር ይኽእል ግን ምስ ግዜ ክንሪዮ ንኽእል ኢና ንእሽተይ ሰሚዕና ናብ ካልእ ኣርእስቲ ከስክረኩም እየ Cannot ignore defense spending, which is very different from the West. There, the idea is to throw money at a military problem. Just consider America. So, እንታይ ንርኢ ኣለና እዚ ኣብ 1996 ዝነበረ መመረቕታ ናይ ሃገራዊ ኣገልግሎት ኣዋዩ እትዋን እቲ ኤርትራ ሰራዊትና ታክሳዕ ክንደይ ምዕሩግ ከም ዝነበረ of course እቲ ስጉምቲ ኤርትራ ዝወሰደቶ ንመንሰይ ናይ ኤርትራ በዳሂ ነይሩ ካብቲ ዞቡ ካልእ ኩሉ ኣብ ገዙ እናደቀሰ ምቾት እናነበረ ከሎ ዋጋ ክኸፍል ኣካላዊ ድልውነት ንክህልዎ ከቢድ ዕጫይ ነይሩ ከቢድ ምርጫ እውን ነይሩ ብዙሕ ሳዕቤናት ደማስዒቡ 20 ዓመት ሓሊፍካ ክትሪኦ ከለካ ግን እቲ መንግስቲ እቲ ሰውራ ህዝባዊ ግንባር ራእይ ነይርዎ እንታይ እዩ ካሱ ክንደይ ግዜ በዓሎቕ ዓመፅቲ ብየማንን ፀጋምን ይዕምፅዎ ስለ ዝነበሩ እዚ ታሪክ እዚ ካ ይደጋገም ስለ ዝኾነ ድሕሪ ሕጂ እውን ከጋጥሞም ምዃኑ ይፈልጡ ነይሮም ምናልባት እቲ ኣብ ሰውራ ዘይነበረ ነዚ ነገር ከየሰውለሉ ክእል እዩ እዚኣ እቲ ሰውራ ናይ ኤርትራ ግን ፅቡቅ ጌሩ ይፈልጦ ነይሩ ዋላ እቲ መንግስቲ ዝነበረ ሽዑ ካብ ሰውራ ስለ ዝመፀ ናይ 30 ዓመት ተመክሮ ስለ ዝነበሮ ኣብ ዝኾነ ይኹን ግዜ ዝኾነ ይኹን ናቶም ክገብሩ ተጀሚሮም ክስልበጥዎም ከም ዝኽእሉ ሓገዝትን ደገፍትን ዘለዉ ኣዘጣቅዑ ዝነበሩ ፀላእቲ ክኾኑ ከም ዝኽእሉ ይፈልጡ ነይሮም ባይ ዘ ወይ ፕሬዚደንት ኢሳያስ ኣብ 1992 ኣብ ኣዲስ ኣበባ ኣብ ተዛረባ ኣምፅልኩም ነይረ እንታይ ትብል ታዘረባ እንታይ ትብል ወላ እኳ ተስፋ እንተለና ግን ክንኣምነኩም ኣይንኽእልኒና ምጥርጣር ሳለና ይልዎም ነይሩ ኣምፅልኩም ነይራ ኣብዚ ኣብ ካልእ ግዜ እውን ከምፃልኩም እየ ስለዚ እምነት ኣይነበሮምን እቲ ናይ ኣዲስ ኣበባ ኣካይዳ ናይ ዓለም ኣካይዳ ክስልበጥዎም ከም ዝኽእሉ ይፈልጡ ነይሮም that's why they really needed a military ነፍሶም ዝኻለ ወታደራዊ ዓቕሚ ንክህልዎም of course the plan ሰብ ወታደራዊ ዓቕሚ ገይሩ ከምተን በዓል እስራኤል ካልኦት ሃገራት ንኣሽቱ ሃገራት ብዙሓት ተፃባዕቲ ኣብ ጎረባብተን ዘለወን ዝኽተልኦ ፖሊሲያት ተኸቲላ ሃገራዊ ኣገልግሎት ወታደራዊ ብቅዓት ምስ ማዕበለ ንገዙ ከይዱ ሲቪላዊ ሂወት ይመርሕ እዚ ነይሩ እቲ ዕላማ እዚ ድማ ንኤርትራ ኣብቲ በዳሂ መድረክ ሓደ ካብቲ ክሳብ ሎሚ ነቲ ሃገር ከም ትቕፅልን ኣብቲ ዝቃፀል ዘሎን ዝፈራረስ ዘሎን ፍርከሽከሽ ዝብላሉ ዘለዎ ሃገራት ከም በዓል ሱዳን ሓንቲ ዓንተር ሃገር ኮይና ንክትቅፅል ገይርዋ ዘሎ ድማ ንሱ እዩ so ወታደራዊ ዓቕሚ ዘይነዓቕዩ ዋጋ ትኸፍለሉ ኢኻ ብዙሕ ፃዕሪ የምፃልካ ኣብ መወዳእታ ግን ፍረናቱ ፅቡቅ ምዃኑ ንርኢ ኣለና እስከ ንስገር ሕጂ ኣብ ጎረቤትና ካልእ ናብ ሱዳን ንስገር ናብ ቅድም ናብ ሶማል ክንሓልፍ ኢና ድሕሪኡ ናብ ሶማል ክንከይድ ኢና ናብ ሱዳን ክንከይድ ኢና ክልተን ንእሽተን ዜና ኣለውና ብዙሕ ናይ ትግራይ ኣለን ሎሚ Somalia and Egypt are actively seeking to establish a new aviation ties as both nations recognized the importance of enhanced connectivity and cooperation in the airline industry. A delegation from the Egyptian Civil Aviation Authority recently ሶማሊያ ሕጂ እውን እንተኾነ ነቲ ናይ ኢትዮጵያ ኩነታት ሙሉእ ብሙሉእ ክታልያ ትፍትን ዘላ ምስ ግብፂ ድማ ሓድሽ ዲል ናይ አቪዬሽን ወይ ከዓ ናይ ፍላይት ስምምዓት ትገብር ኣላ ቱርኪሽ ኤርላይንስ ይበሃል ኣሎ ከምኡ ድማ ምናልባት ዓብ ዘይኮነ ግን ኣገዳሲ ዝኾነ ኤርላይን ናይ ኢጅፕት ኤርላይን ካሎ ሶ ኢትዮጵያን ኤርላይንስ ኣብ ሶማሊያ ዓብ ረብሓ እዩ ነይርዎ ኩሉ እቲ ትኽተሎ ዘላ ፖሊሲ ድማ ኣንፃር ረብሓ እዩ ምክንያቱ ዕዳጋ ናታ ትኸስር ዘላ ሶማሊያ 30 ሚሊዮን ልዕሊ 30 ሚሊዮን ህዝቢ ዘለዎ ሃገር እዩ ለልዩ ድማ ብዙሕ ሶማላዊ ኣብ ስደት ዝነብር ኣብ ካልእ ሃገራት ድማ ንዓዱኻ ከይደሊ ምስቲ ቁጠባ ዝበራበሮ ዘሎ ስለዚ ካብ ሙሉእ ዓለም ብዙሕ ስደተኛ ዘለዋ ናይ ወፃኢ ሸርፊ ክሕዝ ዝኽእል ህዝቢ ዘለዎ ሃገር እያ እዚ ሰብ እዚ ክመላለስ ከሎ ኢትዮጵያን ኤርላይንስ እዩ ዝጥቀም ነይሩ ኣብዚ እዋን እዚ ድማ ምናልባት ትሪእዎ ተኮይንኩም ሶማላውያን ካምፔይን ገብርሎ ናይ ኢትዮጵያን ኤርላይንስ ኣይትጠቀሙ እዚኦም ፀላእትና እዮም ከጥፉና ንዘልዩ ብገንዘብና ከንሕይሎም የብልና ብምባል ቦይኮት ገብርዎ ኣሎ ወይ ነቲ ኤርላይንስ ሪፕሌስ ክገብርዎ ይፍትኑ ኣለዉ ቱርኪ ምስ ሶማሊያ ፈፂማቶ ዘላ ዓብዲል ድማ ነቲ ኤርፖርት ናይ መቃዲሾ ናይ ካልእ ኤርላይንስ ናይ ሶማሊያ ናይ ተርኪ ካምፓኒ ሲሆን ኦፕሬት ዝገብሮ ወይ ማኔጅ ዝገብሮ ስለዚ ነቲ ቦታ ናይ ኢትዮጵያን ኤርላይንስ ተርኪሽ ኤርላይን ክትከኦ ምዃኑ ነቲ ዝተረፈ ክፋል ድማ ኢጅፕት ኤርላይን ድማ ናብቲ ቦታ ተኣቱላ ስለዚ ኢትዮጵያ ኣብቲ ዞባ ኢኮኖሚክ ሎስ ወይ ኦፖርቹኒቲ ካብ ጎረባብታ ክትረክቦ ትኽእል ዝነበረት ሓደ ካብቲ ዘኽስባ ኢንዱስትሪ ናታ ወይ ዝበለፀ ኤርላይንስ ናታ ወይ ዝበለፀ ካምፓኒ ናይ ኢትዮጵያን ኤርላይንስ እዩ ዝበሃል ንሱ ድማ በቲ ትኽተሎ ዘላ ፖሊሲ ኣብቲ ዞባ ብዙሕ ረብሓታት ትኸስር ከም ዘላ ተደምሮ ድማ
ኣብቲ ኤርፖርት ዘጋጥም ዘሎ ብልሽውና ግዕዚና ስርቂ ምትላል ገለመለ ተወሲኽካሉ ወላ ነቲ ኤርላይንስ ክጥቀመሉ ዝደሊ ዝነበረ እውን ካብ ፍርህን ካብ ስግኣትን ተበጊሱ ክእለ ከም ዝኽእል ስለዚ መብዛሕትኡ እቲ ካብ ኣዲስ ኣበባ ዝግበር ዘሎ ኣካይዳ ኢኮኖሚክ ሱሳይድ እዮም ዝብሎ ወይ ከዓ ቁጠባዊ ነፍሰ ቅድለት ትበሃል ምናልባት ዛ ሕጂ ንሪያ ቪድዮ ንዑ ክትገልፀልና ትኽእል እያ ወሮ በላ ሸለፈታም ምላሰኛ የሰፈር ጅል የደም ነጋዴ ብሔርተኛ ዮሬ ማርኬት አንተ ከገጠምክ ደግሞ ቻለው አንተን የሚያክል ሰው እንዴት ሰው ይገዛል ሲሆን ይገዛል እንጂ በጣም ስድ አደግ የሆነ ሰው እንኳን እንደዚህ አይደል አውጣው የባርነት መንፈሱን እንደዚህ አይባልም ፎርጌት ኢት ሰው ሁን አንተ ኧረ ይብቃ ላይ እኮ አእምሮ ዜሮ እኮ አይኪዋችን እኮ ዘሎስት ነው ታውቃለህ ኢትዮጵያ ላይ ባጭሩ ችግሩ አእምሮ ላይ ነው ሌላ ምንም አይደለም እቲ ኣብ ኢትዮጵያ ዘሎ ኩነታት ብሓቂ በብዙሕ ወገን ከም ዝንቀፍ ዘሎ እታ ሃገር ትኸዶ ዘላ መንገዲ ንመጻኢ ብዙሕ ዋጋ ከኽፍላ ዝኽእል ከም ዝኾነ ኣይ ቲንክ ነዚ ድማ መራሕቲ ናይ ኤርትራ ካብ 2018 ወላ ካብ ቀደም እውን ፕሮጀክት ናገብር ኣብ 2006 ዝገበሮ ኢንተርቪው ናይ ኢሳያስ ተሪና እቲ ወያነ ዝኸዶ ዘሎ ምናልባት ግዜ ክሽምት ክእል ኸውን ግዜ ክወስድ ክኸውን ክእል ኣብ ዝተፈላለየ መንገዲ ናይ ኤርትራ ከም ሓደ ተሰይጥን ሃገር ናገበርካ ንነዊሕ ክትከይድ ትኽእል ግን ኣብ መወዳእታ ግን ክዕውቶም ከም ዘይክል ኣብዚ ስክረዩ ኣብ ሳሕል ከሎ ዝተዛረብዎ ዘረባ እዚ ኣብ ኣይ ዶንት ኖ መዓዝ ከም ዝኾነ ነዚኣ ትዝክሩ ትፈልጥዎ ሓበሬታ ሃቡና እዛ ቪድዮ ረኺበ ኣለኹ እስከ ንስማዕዮ In the past 2 years our political work has mainly been stressed in abolishing all the tribal, religious and other backward sentiments in the fighters and we have succeeded in raiding the political consciousness of the እንታይ ዝብል ዘሎ ፕሬዚደንት ኢሳያስ by the way I think as many say ከለዩ maybe somewhere in his 20s ኣብ 20ታት ዓመት እዩ ዘሎ ኣብ 20ታት ዘለኻ 22 24 25 ዘለኻ ንሽተይ እናበልካ ነፍስኻ ይተሽክዕ ናይ ብሓቂ ዝብል ዘለኹ እዚኦም ሰባት እዚኣቶም ናእሽቲ እዮም ነይሮም ናእሽቲ ከለዉ እዮም ሰውራ መስሪቶም ብዘይ ዝኾነ ይኹን ሓገዝ ፍሉይ ታሪክ ክሰርሑ ዝኽኣሉ ስለዚ ንሽተይ እናበልካ ፀጉርኻ እናጠበኻ ሶሪ ኣሚን ሓደ ግዜ ተሓቅም ዝረብ የድሊ ናእሽቲ እዮም ዘለዉ ኣብነት ኣብዚ ናይዚ ብርጌድ ገለመለ ብርጌድ ንሓመዱ ትሪኦም ናእሽቲ ስለ ዝኾኑ እዮም ከትብል እንታይ ከናእሽቲ ክኾኑ ዳ ናእሽቱ ከማም እዮም ካብ ከተማታት ካብ ገዞም ወፂኦም ከመይ ዝበለ ሰውራ ሃኒፆም ወላቱ ናይ ቋንቋ ምልከት ኣብ ግዜ ሃይለ ስላሴ ሜቢ ሃይ ስኩል ዝወዱ ቀዳማይ ዓመት ናይ ዩኒቨርሲቲ ዲግሪ ዝተማሃሩ እዩ በዓል ኢሳያስ ካልኦት መሳኒቱ እውን ዓብ ናይ ዩኒቨርሲቲ ደረጃ ወይ ደገ ተካይዶም ተማሃሩ ይኮኑን እቲ ምልከት ናይ ቋንቋም ወላቲ ፖለቲካል አይዲዮሎጂ እንታይ ዝብል ዘሎ እቲ ሰውራ ንሕና ንገብሮ ዘለና ብሃይማኖትን ብዓልየትን ብገለመለን ኣብኡ ከይወደቐ ንዓብ ዕላማ ክሰርሕ ዘለዎ ክኸውን ከም ዘለዎ ምክንያቱ ፀቢበት ሓሳስባ ንድሕሪት ክመልሰና እዩ ናብላት ኣብ ጀብሃ ዝነበረ ናይ ተሓኤ ኩነታት ክንሪኦ ከለና ሓደ ካብቲ ፀገሞም ዝነበረ እቲ ፀቢብነት ሽግር ከም ዝነበሮም እዩ ዝንገር ምክንያቱ ብደቂ መታሕቲ ስለ ዝዕብለል ዝነበረ እሞ ድማ ተመርሕነት ኣብ ደገ ሃገራት ዓረብ ስለ ዝነበሩ ንሳቶም ድማ ምናልባት ሰውራ ክዕወቱን ስለ ዘይደልይዎ ብዙሕ ንድሕሪት ክጎትት ዝኽእል ታሪክ ከም ዝነበረ ህዝባዊ ግንባር ግን ክትንስእ ከሎ ህዝባዊ ሃይልታት ዝበሃል ዝነበረ ግን ብዙሕ ኣብቲ አይዲዮሎጂ ናቱ ንጹር ካብቲ ፀቢብነት ወፂኡ ኮምፕሊትሊ ነቲ ክመቃቅሎ ዝኽእል ነገራት ገዲፉ ኣብቲ ዓብይ ዕላማ ሙሉእ መስዋዕቲ ብምግባር ብዘይ ዝኾነ ይኹን ግላዊ ረብሓ ምጥማት ናብቲ ዝዓበየ ዕላማ ተወፊዩ ክሰርሕ ዝኽእል ሰውራ ብምህናፅ ፈፂምካ ኣብ ኖርማል ሂወት ከጋጥም ዘይክእል ትብሎ ማለት ን2 ዓመት 3 ዓመት ሰብ ክፅመም ይኽእል እዩ 30 ዓመት ክፅመም ግን that's something else ወይ 25 ዓመት ክፅመም ካላርስ እዩ ስለዚ እቲ ሰውራ ናይ ህዝባዊ ግንባር ክንምንታይ ትፀልኦ ወይ ንዑ ብፅልእናቱ ነዲድካ ኣለኻ ፍሉይ ታሪክ እዩ መንእሰይ ተኮይንካ ድማ እንድሕሪ ናይ ብሓቂ ትፀልኦም ኮንካ ኪድከማቶም ኣብ ሰውራ ከይድካ ሓድሽ ሰውራ ፍጠር ኤሮፓ እንዲኻ ደለኻ ገንዘብ ኣለካ ናይ ኤርላይንስ ክትከፍል ትኽእል ኢኻ እዚኦም ሰባት እዚኣቶም ብኸመይ ወፂኦም ብኸመይ ሰውራ ፈጢሮም ናይ ብሓቂ ምናልባት ግዜ እንተረኺበ ንእሽተይ ቪድዮ ከስማዓኩም እየ ምናልባት ንእሽተይ እስከነስማዓያ because it's important እቲ ታሪክ ናይ እዚኣቶም ምፍላጥን ምስትውዓልን ኩሉ ግዜ ቆልዓየ ዘለኹ ናበልካ ነብስኻ ምጥባር እውን ብታይ ኢሳያስ ዝነበርዎ እዮም በባሓደ ሰብ በባሓደ ክንጠቕሶም ብዝርዝር ኣይንጠቕሶም ኢና ግን ሓደ ካብኦም ንኣብነት ክኾኑና ስለ ዝኽእሉ ምጥቃሶም ኣኻሊ እዩ እቲ ቀዳማይ ወገን በዓል መጀመርያ በዓል ረመዳን መሐመድ ኑር ነይሮሙ በዓል ኣለሚን መሐመድ ሰዒድ ነይሮሙ በዓል ዓሊ ሰይድ ነይሮሙ ካልኦት ተፈላለዩ ብፆት በዓል ብጥያራ ነይሮሙ ብዙሓት ብፆት ነይሮሙ ቀዳማይ ወገን ካልኣይ ወገን ከዓ በዓል ኢሳያስ በዓል ብታይ ኢሳያስ ዝነበሩ እዚ በዓል ኣቢሉ ዝመፀ እዩ ነይሩ እቲ ናይ ዑበል ዝበሃል ሓይሊ እውን በዓል ዓብደላ ሙሳ በዓል ኣብ ዓጃጅ ዳሓር ወይ መንጎ ኣብ ጥያራ ተሓዊስዎ ንገለ ውሱን ግዜ
يومتم مرحتي أب استفلالي نبرو قالوا بزحات نيروم أب استفلالي بعل أحمد هلال بعل كوتا بعل بتيحو حانتي حزبوا حيليتات حرنة إرترا التبل مسريتو مالك إذا مسكوني درجاتي كله إنات جبران كله إذا زي فتحويت علم بجك أتوم سلسة سبيتها وين استمارخو بزوم عسرتات أشحات أبيد حزبوا جنبار زلوا وتهدرات إثيوبيا أي تزاربتن بفلايك إحمسكل درج سلازي آمنة زخون حاجة زي جبرني أب تبلو الأوان حزبوا جنبار بعلو نزوم مرقات كألن كحبحبن بمتكل يسرح نيرو بساطات ناي صلاي صوتي ناي تقلو حرنة إرترا صوتي بتون تمساسالي كموت حزبوا حيليتات دبال تقركيرو هذا اللي يشتي ود بينيرو مقدر سبو حد نيرو حق من هاتو أروينا ينبرون سنك كم دلاي كي تركبنيها أزيو أب حيالن مرير كونتاتن يتزبوا حيليتات يتن مجمر يازنا برغانتاتات يعني نيرن لحريانا بحيليتات قدسن هبيا نمبر يتن غانتاتات أفحز بلا نيرن ناتا ترانافا قلو كندي تاريخ زفتصمي جigننا زلو سوراي نيرونا نزي زي تخبر مخان كادما كل غزي تاريخ نخي تسرح كعنقفاكا كنبريو ابزي وانزون اتمدرخ منال بعد تغير كون خليو اتابع إرترا تطويلو نتكونتات كغير زصعر زلو لعلو كل دما ابزي دغاطم زلو بدهوتات بمدرخو استفلالي بدهوتات يوم زغاطمو اسكا نسمع مجمريا كاب تግራይ ዝመጽ ዘሎ ፖለቲካ كنرخم فتنينا استفلالي ريتوتات زلو اسكا بزيان نجمر حلي جزات تግራይ قراريسو زحقت تግራይ ንምፍጣሪ ይሰርሕ ከም ዘሎ ተገሊጹ መንግስት ፌደራል ካብ ሕገ መንግስትን ውዕል ፕሪቶሪያን ወጻኢ ዝኸደ ዘሎ መንገዲ አመራርሓ ትግራይ ተቀቢሉን ተተግቢርዎ ተሓታትነት ዘስዕብ ምዃኑ ጸሓፊ ኣይተ ኣስራት አብርሃም ገሊጹ ሃይለማርያም ገብረህይወት ዝርዝር ኣዳሊሉ ታፍት ኣኼባ ብዙሕ ዝባሃሉ ጽይት ረኺቦ ምባል ይካል ቀዳማይ ሚኒስትር ሰሞን ህዝብ ትግራይ ወኪሎም ዝተውሃሉ ኣስታት 200 ሰባት ዘተ ኣካይዶም መንባሮም ዝከር እዩ ኣብቲ መድረኽ ብርክ ዝበሉ ሕቶታት ዝተልዓሉ እኳ እንተኾኑ መንግስቲ ፌደራል ግና ካብቲ ልሙድ ዝተፈልየ ፀገም ህዝቢ ትግራይ ክቐርፍ ዝኽእል መፍትሒ ሒዙ ኣይቀርበን ብሕፅር ዝበለ ህወሓት ነቲ ፌደራል መንግስቲ ዝኽተሎ ዘሎ መንገዲ ከም ዘይደልዮ ዘለዎን ካድ ንኻል ውግእ ድሌታት ከም ዘለዎን ይዝንገር እስከ ንስማዕ ህወሓት እንታይ حساب كل وخم زخل كابزي اسكسم دولو ودقي وي دما سعر كفرح يخل كم زي يفرح رئي نفسه حات نقاكو ابز حيزو املا ايتيبيا املا عالم كو واردو وي كون دي لعل خندي زخونو سبب سلطاناتكو خم بقع غوتيتو ابد غدناتات السابا خم لماني خم ترى عوالا وي دما خم ترى عودكو ازروم يكون دي حزن على ورديتا يكمص هو حتى يتواردتن صحات نقا ودو تقتيلو 1 مليون هزو صنيتو نوعلو خم غاونا ملا ايتيبيا ودته ساعه متباخو تباخو خنابله لبوك ساعه زحرر حرير وي كون اندي كحزن علتا يتكبر دبرصين زبال غلحيا ابرخاتات تنبين خيدو خندزي اكسع زخول حلقه مطيل مسيلكم صغير كحزن علتا حوحات زولو ودقي وي دما سعر كفرح يخل كم زي يفرح ري نفسه حات نقاكو ابز حيزو واي بحر ترغيبو ليشو واحد قال هاكي هذا تقراوي محرم حد تقراي تحيدو من السودان كراخيو نشو حدق ايو هذه من صوتها بلا انا عدوى استقبلت حزك تقبل هذا الدنيا مريتنا وراني شو بحرنا وسيلو هذه زيت فلت اترات بحر قدم زيو حزها بمقرب مريتنا نحنا تودب ودب حزب تقرا ايو تنزلوا ودبات حزب تقرا ايو إلا نأمن أحوات سلازخونا مسر هاي كما يكرمكم كما يكون تجو حسابكم هاي كما يكرمكم كما يكون تجو حسابكم هاي كما يسنيحو تتبلو سبيل لن ترحو هاي كما يسنيحو تتبلو سبيل لن ترحو هاي كاباكم مفتار حبن هاي حبر عينكم دس هاي بلنا هاي
ህዝባን በመንግስት አየለናኔ ሃየ ሃየ እንታይ ከትብሉ ከመይ ኮነ በልዕካ አሉ እንታይ ከትብሉ ከመይ ኮነ በልዕካ አሉ እንታይ አሎ እንታይ ዝምኽነ ሓሳባትኩም ማይ ምስሓቦነ እንታይ አሎ እንታይ ዝምኽነ ሓሳባትኩም ማይ ምስሓቦነ ኪናቲ ቆባላው ፀወታና ሃየ ስንና እንዳመወፅና ክናቱኢና ሃየ ኣብ ሓደ ረፍቲ ክንቀብረኩም ኢና ሃየ ይሕዋቲና ኮ ሰላም ደሊና ሃየ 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 ኣብ ኩልለና ማይን ሓውን ብሓደ ዓቂርና ኩናት ዓድዋ ከይወፃናስ እንታይ ኣሎ ብጣዕሚ ብተደጋጋሚ ዝለዓል ኣብዚ ኩናት እዚ ኤርትራውያን ሓደ ክሲ ይኸሱ እዮም ኣብ ኩናት ዓድዋ ዝተማረኹ ኤርትራውያን ኢዶም እግሮም ቆሪፅኩም ሰይድኩሞም ዝብል ክሲ ይቐርቡ ሕጂ ምስ ጣልያን ወኪልና ተዋጊእናሲ ማሪኽኩምስ ኢድናን እግርናን ቆሪፅኩምና እዩ ሃፀይ ምኒልክ እዮም ነቲ ኩናት እውን ዝመርሕዎ ነይሮም እቲ መንግስቲ ዝነበረ ሽዑ እውን እዩ ግን ካብ ኣሕዋትና ተፈሊና ንበይንና ኮይንና ዘይኮነ እቲ ክስሕ ዝመፅእ ዘሎስ ማለት ትግራይ ሓደ ትግራይ ዝነበረት እያ ፈርቀበት ውዕል ተባሂሉ ኣብቲ መድረክ ናቶም بوي إيام زيد بلاس لدوم نلهم حاجة شاكل حاجة يقولون حاجة يدوم يقولون جماهيرو يقول رسميهم قالوا ما بتاعنا تقوليكم من يوم شو هذه ديجيتال نيرو في حج كنا له هنا اليوم أبعد وقت تقول فيه جبنا هجوم جبنا رسعنا يوم دحنا فرشعنا محلتي سوينا هدينا كلنا غير رسعنا يوم جوا حزدنا غير رسعنا يوم سوينا هدينا جوار دبي بكلهم بذاتي غير رسعنا يوم زدت سبرت انتي بصور الماشيتي بزي بدل من سلطة فريدو بالسنجة تجاي حد هزبي حد تعشم فانوس ردي حزي نخصص كنت هجارو كم ينحن نتعرف أنا الزمن ده كم يخاطر وزنا تزامن تايزبي بهذا زمن كنا قبلهم نيل خدمة بتسعة كنت تقبلنا زنورو من النمور زنورو نقرأت له وأنا بوليتيكالي كوريكت يخونو بهذا زمن العالم نتسمح طبعاً ብዙ ሓጽሓፍቲ እዚ ሬሞንድ ጆናስ ጽሓፎ እዚ ነገር ህዝና ናይቶም ኤርትራውያን ኣሕዋትና ዝገጠሞም ነገር ገሊጽዎ ኣሎ ካልኦት ነገራት እውን ገሊጹ ኣለዎ እቶም ወታደራት ብሃይማኖት ምክንያት በዚ ሃይማኖት ዝኾኑ የተቐበሩ እዚኦም ተቐቢሮም ከምዚ ኮይኖም ገለገለ ዝብል ዝተፅሓፈ ነገር ኣሎ እሱ ኣይኮነን እዚ ብእንቲ እንተይኮነ ሕብረተሰብ ምልከትኡ ናይቲ ዘመን ፕራዮሪቲኡ ደና ዝነበረ ኩነታት ባህሉ ሰብስ ኣብቲ ከተማ መን እዩ እቲ ኤጀንሲ ድማ ዝገብርሎ እስከ መን እዩ ገለ ተረኺ ኣብ ዓለም ዘይትሪአን ዘይተሰማዐን ግፍዒ ኣብ ዓድዋ ተገይሩ ምቑራፅ ኣብ ጉንዲ ኣተሪትካ ደግምልካ የማናይ እጁን ፀጋማይ እግርን እንዳቆረጥካ እዚ ኣብ ዓለም ኣብ ስርዓት እውን ዘየለ ኣብ ሕጊ እውን ዘየሎ ዝሓለፈ ግፍዒ ዘሕለፎ ቦታትና ተኣምራት እንታይ ኣለዎ ክጭፍለቅ ሎ ብጃምላ ብሩይ ማንም ሚድያ ናይ ዓለም ማንም መንግስቲ ናይ ዓለም መፅኡ ህዝቢ ይብደል ኣለ ዝበለ የለን ሕርጊጎ ብጃምላ ክቕበር ከሎ ሎሚ ጋህሲ ኮፍ ኢሉ ከሎ መቃብሩ እኮ ጃምላ ዝበሃል ስለ ኣይኮነ ኣብ መሳግድን ቤተክርስትያንን እቲኻ ብሬናት ብመሳኩቲ ክርሸሽ ከሎ ህዝቢ እኮ መን ተዛሪቡ በስግዲራ ዓዲ ብርሂም እዛ ወክድባ ኣብዛ ጎረቤትና ፀላም ሰንበት ኣቁርደት መቃብሩ ኮፍ ኢሉ ኣሎ ገጀረት ኣብዚኣ ከብድና ዘላ ዝባን ስንቀይ እዚ ትማሊ ሽዕብ 400 ልዕሊኡን ዝኸውን ብታንክታት ከም ክጥሓን ከሎ ኣዕፅምቱ ማንም ሎሚ ብመሰል ደቂ ኣዳም ትጭድር ዘላ ኣሜሪካ ሓንቲ መዓልቲ እውን ትኹን ሚድያ ተዛሪባ ትፍለጥ ማንም ዌስተርን ካንትሪ ህዝቢ ኤርትራ ክጭፍለቅ ከሎ ብጩቕ ኣይበለትን
ሕኒኡ ግን ህዝባዊ ግንባር በዓል ፈዲቦ ተመስገን ገመቹ ንህዝቢ ሽዕብ ጨፋሊቑ ብታንክ ንኻልእ ተልእኾ ንሽዕብ ንፋዕበት ክግስግስ ከሎ ኣብኣይ ተሪፉ ህዝቢ ዘለስልስ መንግስቲ ኣሎ ሰውራ ጀሚሩ ክሳብ ሎሚ ዘሎ ህዝባዊ ግንባር ይንበረሉን ህዝቢ ኤርትራ ማንም መሰልና ዝካታዕልና ይንደልን መሰልና ዝካታዕ ኣካል ትማል ሽዕብ እኮ ባፅዕ እኮ ብቅብፀት ዝብል ሓቀኛ ታሪኻዊ ፊልም እኮ ለሰነድ ስጋት ሓማቲሉ ፈቐዶ ኣግራብ ክብተን ከሎ ብሩእ እዩ ዝረአ 11 ግዜ ብነፈርቲ ብናፓልም ዝዓጠቐ ክድብደብ እንከሎ ሰባት ሓሪሮም ዘይትለለየሉ ክዳኖም ስጋት ሓዋዊሱ ትማል ዘርከብናሉ ታሪክ እኮ እዚ እንታይ እዮም ከምሁሩና እንታይ እዮም ከዛረቡና ብዛዕባ እንታይ እዮም ዝዛረቡ ዘለዎም መሰልሲ ንመን እዮም ከምሁሩ ውይሉ ዝሰማዕ ሳነ ህዝቢ ኤርትራ ዘይኮነ ሓንቲ ጃንዳ ካብ ቀብሪ ናይ ዋሻ ናይ ተንቤን ሓፋ ቢልካ ጎቲትካ ሬሳ ዝሞተስ ህይወት ለቢሱ ንኤርትራ ክትቅን ኣብ ዓለም ኮዋሪዱ ወይ ኩን እንዲ ልዕሊ ክንደይ ዝኾኑ ሰበስልጣናት እኮ ከም በጊዕ ጎቲቱ ኣብ ጎደናታት ኣዲስ ኣበባ ከም ለማኒ ከም ተራ ዕዋላ ወይ ድማ ከም ተራ ዕውድ እኮ ኣዚርዎም ይኩን እንዲ ካብ ዝላዕሊ ውርዴታ ኣይትመፅእ ህወሓት የተዋረደትን ስብሓት ነጋ ወዱ ተቐቲሉ 1 ሚልዮን ህዝቡ ፀኒቱ ንባዕሉ ከም ጋውና መላእ ኢትዮጵያ ወዲ 9 ዓመት ትንባኾ ትቦኾ እናበለ ልቡ ክሳዕ ዝሓርር ኣሕሪር ወይ ኩን እንዲ ካብ ዝላዕልታ ኣይትገብር ደብረፅዮን ዝበሃል ጉልሕያ ኣብ በረኻት በቃ እንድሕር ኣብ ኩናት ተወፂሑ ሕዚ በፂሕና ትነዕዮ ዘለና ትዝዓበየ ውድቀትና ኣብ ቅድሚ ኩናት ቀጥታ ትናዕዩ ተፈጢሩ ተጋሩ ካንሰር የቀንጅብ ተዋሂሉ ኣብ ማእኸል ሃገር ዝነበረ ይኹን ኣብ ካሊእ ትግራዋይ ክሸማቐቕ ንብረቱ ትዝረፍ ኣሰላልፉ ዘይነፀረ ህወሓት ኣብዚ ውድቀት እዚ ኣውዲቑልና ይቅርታ ይገበረለይ እምበይ ድሑራት ኢና በቃ እንድሕር ኣብ ኩናት ተወፂሑ ሕዚ በፂሕና ትነዕዮ ዘለና ትዝዓበየ ውድቀትና ኣብ ቅድሚ ኩናት ቀጥታ ትናዕዩ ተፈጢሩ ተጋሩ ካንሰር የቀንጅብ ተዋሂሉ ኣብ ማእኸል ሃገር ዝነበረ ይኹን ኣብ ካሊእ ትግራዋይ ክሸማቐቕ ንብረቱ ትዝረፍ ኣሰላልፉ ዘይነፀረ ህወሓት ደስ ኢሉኒ ንዓኹም ምርኣየይ ቃልስና ክዕወት እዩ ትግራይ ትዕወት ትግራይ ጀነራላት ናይ ትግራይ ኣለውኻ ኤርትራ ናይ ዓለም ሓሰረ ዝሕፍር መንነት ኮይኑ ተሎ ኤርትራዊ ዘቕንኡኻ በቃ ዘቕንኡኻ ጀነራላት ናይ ትግራይ ኣለውኻ ከምዛ ትሪእዎ ዘለኹም ለንቀነኻ ሓንቲ ድራማ እንዲያምፅኡ ዘሎ ናይ ጀኖሳይድ ሸው ኢለ ኣለኹ ኣብ ዝሓለፈ መፅያ ክንሪያ ምንታን ኣብዚ ኣብ ዝሓለፈ ኣብ ኢንተርቪው መፅያ ኣሕዋት ኣብ ቅድሚ ዓይና ከም ዝተረሸኑ ክምስምስ እናበለት ተዛሪባ ነይራ ኣብቲ ግዜ ኣብቲ ዋነቲ ዝእመን ኣይኮነን ዝብል ርእቶ ስለ ዝመፅእ ሕጂ ቁሩብ ትለይ ተማሒሽ ክምፂ ቁሩብ ከም ዝእመን ኮይን ክምፂ ተባሂሉ ያይ እቲ ድራማ ተገይሩ ብዛዕባ ታሪክ ዝግደስ ነይሩ እንተዝኸውን ብዕፅዕፅፍታት ንዘበናት ዝቐፀለ ግፍዒ ኣብ ልዕሊ ኤርትራውያን ነይሩ ሓንቲ መዓልቲ ኣፉ ከፊቱ ይፈልጥን እዩ ናይ መን ቃንዛ ዝያዳ ከም ዝስምዖ ወላ እውን እንተጋጠመ ናይ መን ቃንዛ ዝያዳ ከም ዝስምዖ እምኻ ንዘይተረጋገፀ ነገር ንኤርትራውያን ከፀልም ድሕር ዘይብል ሓደ ከምቲ ዝብልዎ መልመፅቲ ናይቶም ህወሓት ዝነበረ ሕጂ ስምዕዎ እዚኣ ለንቀነ መፅያ ዘላ ካልይቲ ድራማ እያ ዝኾነት ሲላ ናይ ቤተሰብ ዝኾነ ዕድመ ነይሩ ናብ ወፅሓ ሄዳ ማለት እዩ ኣርሒቓ ሄዳ ነይራ ማለት ኣብቲ ገዛ ዝተንሕዋት እውን ኣገልጣም ብስራሕ ደን ገለ ወፅአ ነይረን ኣነን ታድና ካብኡ ድሕር ምስ ተፈፀመ እቶም ዓብያ መፅኦም ኣብ ገዛና ነይሮም ካልኦት እውን ተሓዊሶም ማለት እዩ ካብኡ ምስ መፁ ኣጋጣሚ ኣብ ገዛ ደቂሳ ኣብ ክልተ ገዛና ደቂስና ነርና ሓደ ሓወት ሓደ ገዛ ደቂሱ ነይሩ ኣነ ከዓ እቲ ገዛ ደቂሰ ነይሩ ካብኡ ምስ ደቀስኩ ሓሕሖሞ መን ኢልዮስ ለይቲ 11 ሰዓት ኣብ ወርሒ ሰዓት من دايمس فتيو ذات اللي من خاطر وقعت حدا واليوم صم كان ترجم نفس السخط في أو كفيته هذا دحرنا عين بقى مبارك اسم سنة مسيكي أفكت عنا تزاركي بتوم سنة دول شنو بصير ما تحركوا مدين تعالوا راح شنو تفت راح بسحوات ما نجوم تاي مش نقول كنا حواتنا كلهم ما فرح بتعمل سكين يعني تاي مش نقول كنا حواتنا كلهم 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 تاي مش نقول كنا حواتنا ك
أبجي خير حواتنا تقاني بللوني وقطعم تحوي كمزي مالت أفتقن تجي انترفي زقبر اللي مول انترفي ያው ኢንተርቪው በጣም ነው ሁሉ ገጽ ይባላል አነ ግርም ይዙለኒ ኤርትራውያን ብዙ ኩሉ ጊዜ እንደዛረው እዚናይ ቆሸታው መንግስት ሲ ኩለንተን ተርም ባለንተን ቃላት ከቀሪያ ካብ ሻዕቢያ ይተለጥዩ ካብ ሻዕቢያ በቃ ኮፒ ፔስት ተጋድሎ ሓርነት ኤርትራ ተባረ ተጋድሎ ሓርነት ትግራይ ስም ከቀሪያ ተጋደላይ ተወል ተጋደላይ ዜሮዎች ባዶ 3 ተወል ባዶ 6 ይብ حلوى سوران تول حلوى وياني هد ነገር ኮፒ ፔስት ዝገብር ሓደ ሱድ ለማስ ሰራኡድ አነ ረኸም ዝረ ይፈጥ ኣብ ኤርትራ ሓድነት እንተበለ ሻዕቢያና የጥመሉ ሓደ ስለ ዘይኮንቶም ህዝብ ተሻዓተን ሓደ ይኮን ነተሻዓተ ሓደ ኮኑ ሓድነት ከይብተን ክትብል ከለኻ የጥመልካ ዝተፋት ሻዓንተ ስለ ዝኮኑ እዞም ተሻዓንተ ዝኮነ ነገር ከይኣትሞ ከይባታቱኑ ፍሪሂ ሓድነት نحد الحزب جن كم جرك عدنا في الكهات زارو دلت كيو زقل الزحقو زدربي كورع إريتراوي كم كم الزربي زوم 00 سنة فاتمهرو تحت خدمتي خب قدم كبدرو تتبلو حجي تاريخ تمركيسو مستسانع عيني براح مركسو هيبلو حجي تاريخ تمركيسو مستسانع عيني براح مركسو كرع بالكرع كل نور عراق انت اريتراوي بالزربي كرع بالكرع كل نور عراق انت اريتراوي بالزربي لو بتحبن ود بحر السجن ريخا يوم نوزن 00 تمال فتير كاس كبير يوم درو ريخا يوم نوزن 00 تمال فتير كاس كبير يوم درو لذي مرحت تግራይ ኢና ባህልቲ ካቦ ፍሉጦን እንዳን ተመስሪቱ ስለዚ ሕረዩ ወይ ከፍሒት ካቦ ፍሉጦ አስቲን እዩ አውሊዕን እዩ ያመጽመጽ ይሊ አፉ ካብናይ ሰውነትና በሙሉ ቀዳመይ ስፖርት ሰርሐት መን ያንተ ዝብለኩም መልሐስ ትብል መልሐስ ያ አነ ውጥት ይብላለሁ ለሐርደ ሆነ ናው ተግባር ትልወጠለይ ተኸውን ኢለ ሓስብ ስለዚ መልሐስ ያ ካሊና ልሙሳቲና አካል ጥንካሬ ዝባል የብልና እዚ አግን ጉድ ለብ ዝብል እንተው እንተስዩ ና እቶ ዘተጸግዑ ና እቶ ናውዚ እቶ ዝባል ነውለጅ ግን የለን أنا ندحر مويتاس بدحري داندي ريتو قلك زبل مرح أنت زي كوين كابلا على جميرك ساو تحتي بمنم تأمر هزواو فقر زلوه هزوك حالفولو هزوك بلع هزوك ستي أما نقولك سبا زلو نينجره فلا لاي عصبيبه كله سباي كل زو تقرأي زل علمنا تقرأ فتسانيه كيشا قرمد قوراء زبل بمنم تأمر زيرو ترح زي كونس فريج تمني تليني كون كم إرتراجن هاجر تخون لك كان ديمقراطي نقالس ويان سلازي تقالص تزي كوينو ديمقراطياو تخغوروا يخلون كل ነገር ግን አለዎም ገዛ አለዎም ቀሊሶም يوم ጎጆ አለዎም حرام مريتيو هاجر يوم قرش አለዎም كل ነገር አለዎም ባንደር አለዎም ምክልኻል አለዎም ስለላ አለዎም ኤሌክትሪክ ኃይል አለዎም ይብዛሒና አስናዩ ዓለም ይኮን ካብ ብሕዚ ዘድልዮም ኤርትራውያን ስርዓት ምቅያር ማለት ዲሞክራሲ ደሕሸና አምባገነን ተይሎም ይቅጽሉ ዳዝና ማራ ኤርትራ ተዋጋ ይጅግናይ حقን ምዝራ ማለት يواقع نيرو 10 عامات النرجي السوخ أخفلت له تخفلت له أخفلت له 8% نا إثيوبيا سراويت نسو يحيزوا نيرو زواج مباري يحيزوا أرسح لي تأثير نيرو مسانا ذنا حيل نشتك أو لعل 10 تخفلوترات لحرمة الرشو 10 شعة تخفلوترات كويت أنا بتقرأ جن حدا فلوتوريني حدا فلوتورن من الشلواشات قلز حزين هير نحرك التقوين ما مالتي بتزبن بتقوان شو مالتي سلازي سمعنا كميتي نا إرترا نا إثيوبيا وتندر أبس حل نحرز أسير نيرو نحنا أنت رخيبنا لنا عد رخيبنا لنا مالتي كنا عبي عد الرخيبنا هنا أزين فلات كدلينا هي نحنا السمكم زي كنا نجاري ولا لو الناس نحنا زي كنا نجار كين ولا مالتي
80% ኤርትራ ኣሲሩ ስለዝሓዞ 80% ልዕሊ 80% ናይ ትግራይ መሬት ከዓ ንሕና ነፃ ኣውፂና ናይ ፖለቲካ ስራሕ ክንሰርሕ ዕድል ረኺብና ክሳዕ ማእኸላይ ኢትዮጵያ ንወሎ ንጎንደር ክሳዕ ክንድኡ ክንኣቱ ኽኢልና ማለት እዩ ብርጌዳት ሓይሊ ሰራዊት ከዓ ፈጢርና ማለት እዩ ናባና ዝገብሮም ዝነበረ ወራራት ፎኮስት እዮም ሳደስታ ሳት ጥራሕ ኣይኮነን ገሊፁ ንሕና ሲ ግምት ኣይሃብናዮም ነርና ንህወሓት ኢሉ ግምትና ኣብ ታሪክ ካፍለት እዚ እቲ ታሪክ ነጋቲቭ እንታይ እሞ ክብሎ ኣብዚ የለና ፍትውፅልኡ ካብኡ ተጋሩ ኣብ ዓለም እንፍለጠሉ ሕዚ እንፍለጠሉ ብድሕረት ሓደ ብድኹም መደራ ክልተ ፀላዕትና ብምርሳዕ ሰለስተ ብሓሶት ፍልፍሉን ካብ መራሕቲ ሕዝን ካብኡ ብሰይጣናዊ ቅንኢ ቀዳሞት መንፈሳዊ ቅንኢ ዘይብልና ካብኡ ቀፂሉ ድማ ብስርቂ ብግዕዝና ኣጨምሊቆም ሕዝኸ ናብ ኣምሓራስ ናብ ፀላእትኻስ ሓፃውና ተኣረየ ክኸይድ ፊዩዝ እናውፃኻ ቁምብላ ናይ መንሽሙ ናይ ሞርታር ነምሓሩ ይሽየጥ ንኣና መውቅዒ ካብኡ ተሓንቲ ንፍለጠላ ብጅግንነት እያ تا جيجننت إني أو مبل شاو عيديا بجيجننت إني أجنف تا جيجننت وشتي بالله إسرائيلاويان مخنا نيرنا سركي رجتات بايزو سركي تعمل يو بحالنا واو مخنياتهم ملس لا تحزننا مسمرني تتجاني خاونجريو تملي تخسر حيل لنا مالتي إحنا لنا ملس مسمر حيلنا يهونا سرقنا تجت تحزنا سنة تتحزنا وحرس العالم تايجروا وانجريو تسرق كلهم دولوا بلقينا هاي نخلو هاي فتنتنا نبي درعنا قوبيه هاي نخلو هاي فتنتنا نبي درعنا قوبيه إلنا دينا عقل حق نمرتنا عين ما تصادق إلنا دينا دم عتنا نمرتنا عين صحي تبرا تدلع تقرا نمتكنا هيك صادنا نخن صحي تبرا تدلع تقرا نمتكنا صادنا نخن أقول لنا أقول هاي أقول لنا أقول هاي نحق be a natural dam for Eritrea. Eritrea spent $320 million importing diesel, petrol, furnace and gas to meet most of its energy needs this fiscal year. The government spending large sums of its budget towards importing its energy needs is a telling sign of how limited its options are in creating renewable energy internally. But with the rising global oil prices putting a strain on the... So, hanti video ኣብ ኢንተርኔት ዝረኸብኳ ብዛዕባ ኤርትራ ሓደ ፋሲኔቲንግ ዘገርም ፕሮጀክት ክግበር ዝኽእል ኣብ ኤርትራ ምናልባት ሎሚ እንተዘይተገበረ ሓደ ግዜ ኣብ ዓለም ክግበር ዝኽእል እዩ ኤርትራ ካብቲ እትእትዎ ወይ ትረኽቦ ናይ ወፃኢ ሸርፊ ሓደ ልዑል ደረጃ ናይቲ ወፃኢ ሸርፊ ኣብ ምንታይ ተጥፎ ነዳዲ ኣብ ምግዛእ ነዳዲ ክቡር እዩ ዘሎ ስለዚ ብወፃኢ ሸርፊኻ ድማ ትገዞ ብዶላር ይኹን ብካልእ ስለዚ ካብቲ ደገ ሰዲዳ ማዕድና ሸይጣ ድያ ካልእ ነገር ጌራ ትረኽቦ ወፃኢ ሸርፊ ነዳዲ ክትገዝእ ኣለዋ ብክቡር ብዶላር ሓደ ኤርትራዊ ኢንጂነር ዘምፃ ፕሮፖዛል ወይ ካ ፔፐር ድማ ካብ ቀይሕ ባሕሪ ሓደ ሃይድሮኤሌክትሪክ ፓወር ከመንጩ ዝኽእል ዲጋ ክትገብር ከም ትኽእል እዚ ፕሮጀክት እዚ ድማ ካብቲ ቀይሕ ባሕሪ ምፂኻ በዓልካ ብሳይንሳዊ መንገዲ ክሰርሖ ከም ትኽእል The scheme behind it is simple too. Since the land from the port town of Tio to Marsa Fatima is moderately sloped, Solomon believes an open canal could be dug to create a salt river that... So እንታይ ዝብል ዘሎ ኣብ ኤርትራ ካብ ኣብ ዝፀበበ ቦታ ጌርካ ሃይድሮኤሌክትሪክ ዳም ክትወስድ ትኽእል ኢኻ ካብ ቀይ ባሕሪ ወሲድካ በዓልካ ሰብ ዝፈጥሮ መንጫዕጫዕታ ክፈጢርካ ሓደ ዓብይ ፀዓት ክትፈጥር ከም ትኽእል እዩ ዝነግር ዘሎ የስ ማይቢ ሎሚ ወይ ፅባሕ ከይግበር ይኽእል እዩ እዚ ግን ሓደ መዓልቲ ክግበር ዝኽእል ፅቡቅ ሓሳብ እዩ ስለዚ ፀጋታት ናትካ ምፍላጥን ብዛዕባ ኣገደስቲ ምዕባለታት ወላ ሎሚ ክጭበጡ ዘይክእሉ ዝመስሉ ግን ምስ ግዜ ክግበሩ ዝኽእሉ ነገራት እዮም dug to create a salt river that flows into the Danakil Depression. Once the seawater enters the depression, the force of water going downstream will rotate turbines and electric generator plants to produce power. After the exhausted water produces energy, Solomon says it can be desalinated to produce fresh water through reverse osmosis.
Critics argue the concept would be too expensive and could affect the mobility of sea life. But Solomon disagrees. He believes they can design a gate at the entrance in such a way that fish or other aquatic animals would not pass into the Salt River. بحفشة ذا بروجكت زيا ما كحلف قبل كله سمعية من البات ساينس فيكشن كتعم تخلي عقل كجبر زخيل إنجنيراتنا يرترا بزعق زي حسب عايز ما تأنسي أبدقس كندي نخون هزبه اللوانا كندي زخون هزب اللو زي دقن ريلكا لسي 100 شح كسب 500 شح انت اللقينو حد 3 شح 4 شح سب عقم زلونا يكون طبعا أورجنايزد كنكون انت نخيل أسرع شعدي 10 شعدي 10 شعدي أو تيخا حد ناي كل خا تراست فاند تقيمو كوميتا تقيمو تجنزبتي عقم زلو مالتيو أكن ناي وصاي انفسترز كلمله ناي تشاينا ديو ناي عرب ديو ناي كلمله زدله إذا حسب زيا at some point مسناي منجستي أكلات كساتف كل غزارة باز دليا إذا project زدما كجبر زخليو انتهيت project دما أسرع شعديو 3 شح درنا بنت 100 شح حساب تترغيبه وي 5 شح تترغيبه 5 شح إرتراوي عقم زلو أسرع شح كوات زخل نحريلكا we're talking about $1 billion ناي $1 billion project إذا كجبر زي كله يكون نبيرترا كابز إرتراوي نبدأ كابزلو 10 شعديو أسرع شح كم زحجزونا يكونن أبتفاندي أتو أتفاند تبدما زجنزب زي كابو وسيدو كنا وصاي شرف زوست كابو وسيدو ات بروجكتات أقدستي نعبنت ناي ورك عدنا حدش بروجكت خجبر زدل زلوت منجستي أكندنا وصاي إنفسترز زدل مزحجي تمكر زلو هذا بروجكت أو زلو اتنا يرترا جنزب أو إنفستر يخون اتي بروجكت ناي عدنا ناي ورك ديو ناي بوتاشاب كبابي أب كبابي كلالي زلو إنفستر سينو زلو أبو إنفست نخجبر أبن بقصلو إذا حساب زي بليز إيرتراويان قدوسات أنا خو قبري كبلك ما يكلني كساتف جن خليه نت بروجكت بروموت كقبري خليه سلازي منال بات إيرتراويان بحدا تاكلنا 10 شهور إيرتراويان دم 10 شهور إيرتراويان ببع عموم بفلا يجن معاملة 100 شح ب 100 قرش سديدهم دحرين لا كبيدي ما نجك قبري زي معناته هذا كم زيبل عقم زلوهم تمرت زلوهم إنجنيرات قلمله زيوم تأكيبهم جنزب ينفس قبرو أنا كم جورجو أكم زي بروجكت organized داب زخانة 10 شعديو 10 شعديو 5 شعديو 100 شعديو إنفست نخجبر دلوية سلامتايكم زبزالغو بروجكت كم زعينة تجبر كلها وزيت نختم زقالة ليو رديت كتب كلها ويقال ملك كتب كلها قال أرسيو هذا بروجكت تغيرو إذا بروجكت زي 5 عمد كوس دولي خليو من قصة هلك عتقين تولد ناتو تراي مع كسراي زمت مع تقطيد فترة بتهجر دحري كم زعينة إنفستمنت جنزب تبع لهاجن نورك عندنا ديو كم زعينة هيدرو إلكتريك باور كمان شغل ديجان مقبار ديو أبكم زيتات كم زعينة زيجاتات بقلوس إن بزلوا ترانسبيرنس بزلوا قبل ما عطنا يتهجر نخن ساتف كم زعينة بروجكتات كان حسب لنا لو مغير كا نصبح كخوني مالتها يكون عندي هذا مش دش عمد كوسد خلقن أي we have time هجرنا نملمع كل نجار كنجبر دلونا كسب زلونا كم زعينة عبيت حسابات بيرت رغمتيو دجز لك عمز لك نخمس تجبر قال لك نتهجر دما ب50 عن حق زان خل نعبنت ديجا وي عندنا ورق خن بالكلنا أو تسرح كل سب دموس كغفلي مني خي إيرتراو منسي نتيرتراو منسي عدل تفطر له إذا ديجا خسرح وي قال ملن دحري الكلام مني أو خسرح إيرتراوي دموز يخفل سلازي الت بروجكت تجنزب بمولو نبيرتراي نوص أشرف غينو أبانكتات نيرتراخات تقول لهم نتوزلو سقطي نوص أشرفي ما فتحك هون خل I hope أبكم زي discussions forums نايكم زي تجيرو كلاتنا حسابنا نهبنا نخن كيد كم زي أبسه ما يزورلو دبنا أنت يابس ما يدرلو دبنا أمريكا جنزب تبنادو أوروبا حبرت إنفستي قبل لادو تشاينا إنفست قبل لادو زي أبسه ما يزورلو دبناي إذن أنا بانك يزورلو جنزب على يفلت نفسه كفنا دمان فلت combine تجيرنايو جوبو كنا فرس نخل إذن ما يتحسب أبزانه كم تأصدل كل زي I hope نخن زعينة حسابات نجبر دما دلونا تكلوان سلازي كم زعينة بروجكت ساب محساب كلنا حنقولنا كنسفعه نخن زعينة دلونا تكلونا أنا دما كم زي يوم نقرات كله خلونا باهم كم سامي أنا I hope كابزر بحليفنا نفسكم تخن كيد discussions نخمزز قدم فورمس كغفت فورمنا investment تباهلو بإنباسطاتنا يرترا organized كون أبو دما يرترا وإنجنيرات تمهارو business people ترى سباتا professionals سبحكمنا أب كالي عودتاتو في رمزلو كل خا جنزب كان تأكيبك محساب تمنشيخا مستي يرترا تمكرو جراتو زلاب عدنا نبقلن أبو تساتيفنا نتهاجر نغدميت كنوزدا نخيلنا yes we can نابلكو نايلو مارستاب زغودي لايك جبرو سبورت جبرو ناتكم دقفا قداسي نابلكو ريتوهم قدفو أبكالك بس عندما شير جبروا مزياخ قد فكمي